بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، أيها الأخوة والأخوات، السلام عليكم ورحمة الله وبركاته. مناسك الحج والعمرة ኣብ መበል ሻብዓይ ክፋል ወዲእና፣ ሕጂ ኸኣ ናብ ሻምናይ ክፋል ንኣትው ኣለና ማለት እዩ። ብዛዕባ ናይ فضل الحج والعمرة ገሊጽናዮ ኢና ካብ መጀመርያ። ሕጂ ኸኣ ሓደ ሰብ መገሻ ክሓስብ ከሎ፣ ንሓጅ ማለት እዩ፣ آداب السفر وأحكامه ዝብል ማለት እዩ። ክገይሽ እንከሎ እንታይ ዓይነት ስርዓት ክገብር ከም ዘለዎ፣ ሓደ ሓጅ ወይ ሙዕተምር ዑምራ ዝኸይድ ሓደ ሓደ ነጥብታት ክነልዕልና ማለት እዩ። الآداب التي ينبغي للمعتمر والحاج معرفتها والعمل بها ليحصل على عمرة مقبولة ويوفق لحج مبرور، آداب كثيرة منها ማለት እዩ። ሕጂ ሓደ ሰብ ዑምርኡን ሓጁን ጽቡቕ ክኾነሉ፣ ትኽክል ክኾነሉ፣ ረብል ዓለሚን ክቕበሎ፣ ብዙሕ ኣዳብ ኣለዎ። ግን ካብቲ ኣዳብ ክንዝክር ኢና ማለት እዩ። آداب واجبة وآداب مستحبة، وأذكر منها على سبيل المثال لا الحصر الآداب الآتية። ያዕኒ ገሊኡ ዋጅብ ኣዳብ ኣለዎ፣ ገሊኡ ኸኣ ሙስተሓብ ዝኾነ ማለት እዩ። ኣዳብ ክበሃል ከሎ ኸኣ ስነ ስርዓት ማለት እዩ። ኣግባብ ስነ ስርዓት ክኸይድ እንከሎ ሓደ ሰብ ኣብ ዝኾነ ዓዲ ከማን ክገይሽ ከሎ ፕሮግራም ይገብር ማለት እዩ። ከመይ ገይሩ እንታይ ክገብር ከም ዘለዎ፣ እንታይ ክገብር ከም ዘይብሉ። ولذلك ዲንና ከኣ ኩሉ ንገብሮ ስራሓውትታት ኣላህ ስብሓን ወተዓላ መቕቡል ንኽገብረልና ኢሉ፣ እቲ ኩሉ ብንያ፣ ካብ ንያ መጀመርያ ዝጅምር ማለት እዩ። ነቲ ንያ፣ ጽቡቕ ንያ ዝገብር ከኣ እቲ ኣዕማል ንኸየፍርሶ ዝገብሮ ስርዓታት ይኽተል ማለት እዩ። ቀዳማይ ነገር الاستخارة ኢሉ፣ ينبغي للمسافر أن يستخير الله سبحانه وتعالى في الوقت والراحلة والرفيق وجهة الطريق إن كثرت الطرق، ويستشير في ذلك أهل الخبرة والصلاح. وصفة الاستخارة أن يصلي ركعتين ثم يدعو بالدعاء الوارد عن رسول الله صلى الله عليه وسلم. ንኣብነት ዝኾነ ነገር ክንገብር ከለና ማለት እዩ ኣብ ህይወትና እቲ ዝበለጸ መንገዲ እንታይ እዩ? ክልተ ረክዓ ሰጊድካ ምስ ረቢ ትማኸር ማለት እዩ። እስቲኻራ ማለት ምምኻር ማለት እዩ። ቀዳማይ ነገር ምስ ረቢ ትማኸር። ያ ረቢ፣ እዚ ነገር እዚ ኣስላሓለይ፣ ኸይር እንድሕር ንዓይ ኮይኑ፣ ንዲነይ፣ ንዱንያይ ኢሉ ይማኸር ማለት እዩ ምስ ረብል ዓለሚን፣ በቲ ዱዓ ናይ ረሱል ሰለላሁ ዐለይሂ ወሰለም ዝነገረና። ቀጺሉ ኸኣ ጠብዓን ብዛዕባ ሓጅ ክኸውን ከሎ ነቶም ኣህለል ኺብራ፣ ብዛዕባ ሓጅ ዝፈልጡ፣ ናይ መንገዲ ይኹን ናይ መገሻ ይኹን ናይቲ ሓጅ ኣገባብራ ይኹን ኩሉ ይሓትት ማለት እዩ። يجب على الحاج والمعتمر أن يقصد بحجته وعمرته وجه الله تعالى والتقرب إليه، وأن يحذر أن يقصد حطام الدنيا أو حيازة الألقاب أو الرياء والسمعة، فإن ذلك سبب في بطلان العمل وعدم قبوله. ጠብዓን እዚ ኢኽላስ ንያ ኣብ ኩሉ ዓመል እዩ፣ ኣብ ኩሉ ዓመል ንገብሮ እዩ። ጠብዓን ኢኽላስ ንያ ክህልወና ከም ዘሎ في كل كبيرة وصغيرة፣ ኣብ ንእሽተይን ዓባይን ንገብራ ነገር ንያና ትኽክል እንድሕር ዘይኮይኑ ዓመልና ባጥል እዩ ማለት እዩ። መቕቡል ኣይኮነን፣ ረቢ ኣይቅበሎን እዩ። የውመል ቅያማ ንዓይ ኢልካ ኣይገበርካዮን፣ ንዓይ ኢልኪ ገበርክዮን፣ ንሰብ ኢልኪ ጌርክዮ፣ ንሰብ ኢልካ ጌርካዮ፣ እንሀለ ሰብ ኢሉካ፣ ሓጅ ድዩ ኢሉካ፣ ከምዚ ዶ ጌርካ ኢሉካ፣ ዘካት የውፅእ ድዩ ኢሉካ ሰብ፣ ወይ ተሰዲቕካ ኢሉካ፣ ንዓኻ ካብቲ ሰብ ውሰዶ እዩ ዝብለና ረብል ዓለሚን፣ والعياذ بالله የውመል ቅያማ። ኣማ ንሊላህ ኢሉ ዘገበሮ ሰብ ግን ረብል ዓለሚን የቕምጠሉ፣ የብዝሓሉ፣ የርብሓሉ። ኣብ የውመል ቅያማ እቲ ዝገበሮ ስራሕ ተባዚሑ ክረኽቦ ከሎ ብጣዕሚ ይሕጉሶ ማለት እዩ። ስለዚ ቀንዲ መጀመርያ ማለት እዩ ንያና ክነኽልስ ኣለና፣ ክነጽሪ ኣለና ማለት እዩ። ጽፉፍን ጽሩይን ንረብል ዓለሚን ክኸውን ኣለዎ። ሸይጣን ከወስውሰና ይኽእል እዩ፣ ደቂ ሰባት ስለ ዝኾንና ብዙሕ ነገር ክኸውን ይኽእል እዩ። ላኪን ኩሉ ግዜ ንረቢ እንዳለመና፣ ያ ረብ ኣኽልሰልና ዓመልና እንዳበልና ክንክተል ኣለና ማለት እዩ። ወኢላ እዚ ሓጂ ወይ ዑምራ ሓጂ እዩ ክበሃል እንድሕር ደልዩ፣ ወይ ዝተረኣየኒ ሰብ እንድሕር ኮይኑ፣ ወይ ናይ ሰብ ክሰምዕ እንድሕር ደልዩ፣ እዚ ኩሉ ባጥል ክኸውን እዩ ስርሑ ማለት እዩ። ሳልሳይ ነጥቢ ከዓኒ التوبة من جميع الذنوب والمعاصي، وذلك بإقلاع عن الذنوب وتركها والندم على ما مضى منها والعزيمة على عدم العودة إليها، وإن كان عنده للناس مظالم ردها وتحللهم منها. ንኣብነት እዚ ኸዓ ሓጅ ክንውይ ከሎ ወይ ድማ ዑምራ ንያ ክገብር ከሎ ተውባ ክገብር ኣለዎ። ካብ ኩሉ ዘንብታት ዝገብሮ ዝነበረ፣ ማዕስያታት ዝገብሮ ነበረ፣ በቃ ክገድፎ ኢሉ ኮምፕሊትሊ ገዲፉ ከይምለስ ተጣዒሱ፣ ያ ረቢ ቀፍረለይ ኢሉ ንረቢ ለሚኑ ንኽገብር ከም ዘለዎ ማለት እዩ። እንድሕር ምስ ሰብ ሽግራት ኣለዎ ወይ ምስ ሰብ መዛልም እንድሕር ኣለዎ ኮይኑ ከዓ ምስቲ ሰብ ዘለዎ ድማ ተላቂቁ ካብቲ ሰብ ብሙሳምሓ ድዩ ብምምላስ ድዩ ብዝኾነ መንገዲ ናይ ሰብ ዘለዎ ዕዳ ይኹን ካልእ ነገር ይኹን ማለት እዩ፣ ንሱ ተላቂቁ ናብ ሓጂ ወይ ናብ ዑምራ ይኸይድ ማለት እዩ። ራብዓይ ነጥቢ ከዓ على الحاج أو المعتمر أن ينتخب المال الحلال لحجه وعمرته لأن الله طيب لا يقبل إلا طيبا። ሓደ ሰብ ሓጅ ወይ ዑምራ ክገብር ከሎ ከዓ ካብቲ ፅሩይ ገንዘቡ፣ ሓላል ገንዘቡ ዝኾነ ጥዑይ ገንዘቡ ክጥቀም ኣለዎ። لأن رب العالمين ጠይብ እዩ፣ لا يقبل إلا طيبا። ረቢ ፅቡቕ ነገር፣ ጥዑም ነገር፣ ሓላል ነገር ስለ ዝኾነ፣ ረቢ ስለ ዝፈቱ፣ لا يقبل إلا طيبا፣ ጠይብ ስለ ዝኾነ፣ ጠይብ ዝኾነ ነገር እዩ ዝቕበል ረቢ العالمين። እዚ ከዓ ክንሓስበሉ ይግበአና ማለት እዩ። ومن آداب السفر أيضا أن يخرج يوم الخميس، وهذا هو المستحب لما ورد في السنة عن رسول الله صلى الله عليه وسلم عن كعب بن مالك لغلاما كان رسول الله صلى الله عليه وسلم يخرج إذا خرج في السفر إلا يوم الخميس. እንድሕር ዝወፀ ኮይኑ ከዓኒ أن يخرج يوم الخميس وهذا المستحب፣ ሓሙስ ክወፅእ ከም ዘለዎ ማለት እዩ። እዚ ከዓ ሙስተሓብ ማለት እዩ፣ ግዴታ ኣይኮነን። ልክዕ ከምቲ ኩነታቱ እዩ ማለት እዩ፣ ግን ግዴታ ኣይኮነን። لأن ረሱል صلى الله عليه وسلم ክወፅእ ከሎ ኣብ ሰፈር يوم الخميس ይወፅእ ነይሩ፣ ሓሙስ መዓልቲ ማለት እዩ። ሻድሻይ ነጥቢ ከዓ أن يخبر من يحب بعزمه على السفر، فقد قال رجل للنبي صلى الله عليه وسلم: إني أريد سفرا، فقال: أوصيك بتقوى الله والتكبير على كل شرف، أي كل مكان مرتفع. فلما ولى قال: اللهم ازو له الأرض وهون عليه السفر، لابن حبان. ሰብ ከዓ እንድሕር ክገይሽ ኮይኑ ዝደልዮ ሰብ ክኸይድ ኣለኹ ኢሉ ክዛረብ ይኽእል እዩ ማለት እዩ። ዱዓ ይገብርሉ፣ እሱ እውን ዱዓ ይገብረሎም። ከምቲ ረሱል صلى الله عليه وسلم ሓደ ሰብ መፂኡ ሓቲትዎ ማለት እዩ። ነውየ ኣለኹ ክገይሽ ኢልዎ፣ أوصيك بتقوى الله ኢልዎ ረሱል صلى الله عليه وسلم፣ ተቕዋ ግበር፣ ያኒ ረቢ ፍራሕ፣ ድሓር ከዓ ኣብ ዝኾነ ዓብዪ ቦታ ልዕል ዝበለ ከዓ ተክቢር ግበር ኢኻ፣ ኣላሁ ኣክበር በል ኢኻ ኢልዎ። ምስ ከደ ማለት እዩ፣ እንታይ ኢሉ ረሱል صلى الله عليه وسلم ዱዓ ገይሩሉ፣ اللهم ازو له الأرض وهون عليه السفر፣ መሬት ኣቕልለሉ፣ እቲ መገሻ እውን ኣቕልለሉ ኢሉ ዱዓ ገይሩሉ ማለት እዩ። وكان صلى الله عليه وسلم يسير في مجموعة سار سيرا هادئا ويسمى العنق، فإذا وجد فراغا أسرع قليلا ويسمى النص، ابن خزيمة. وكان يقول عليه الصلاة والسلام: لا تصحب الملائكة رفقة فيها كلب ولا جرس. ረሱል صلى الله عليه وسلم ክኸይድ ኣካይድኡ ከዓ ክኸይድ እንከሎ ምስ ብዙሓት እንድሕር ከይዱ ማለት እዩ፣ سار سيرا هادئا፣ ቀስ ኢሉ ይኸይድ። ويسمى العنق፣ ዓነቕ ይበሃል። فإذا وجد فراغا፣ ኣብ መንጎ ጥርሑ ቦታ እንድሕር ከይዱ ከዓ ረኺቡ ድማ ቅልጥፍ ቅልጥፍ ኢሉ ይኸይድ፣ ويسمى النص ማለት እዩ። ድሓር እንታይ ኢሉ ከዓኒ፣ لا تصحب الملائكة፣ መላኢካ ሲ ምስ ከልቢ ዘለዎ ሰብን ጀረስ ዘለዎ ቃጭል ዘለዎ ሰብ ኣይኸዱን እዮም። ያኒ ኣብቲ መገሽኡ ከልብን ቃጭልን ክህሉ የብሉን ማለት እዩ። وكان يكره عليه الصلاة والسلام للمسافر وحده أن يسير بالليل، قال: لو يعلم الناس ما في الواحدة ما سار أحد وحده بليل. ኣብ ኣልቡኻሪ ማለት እዩ። ሓደ ሰብ ከዓ ረሱል صلى الله عليه وسلم ለይቲ መገሻ ኣይፈቱን ነይሩ። ምኽንያቱ ለይቲ መገሻ ተዝፈልጡ ነይሮም በይኖም ኣይምኸዱን ነይሮም ማለት እዩ። በይንኻ ምኻድ ብሓፂሩ፣ ኣብነት ሕጂ ኣየር ብለይቲ ይኸዳ እየን፣ ብቐትሪ እውን ይኸዳ እየን፣ ግን በይንኻ ኣይኮንካን ማለት እዩ። እቲ በይንኻ ምኻድ ብለይቲ ግን ፅቡቕ ኣይኮነን። ብማኪና ይኹን ብእግሩ ዝኸይድ ሰብ ወላ ብዝኾነ መገሻ በይኑ ኣይኸይድ ዝብል ማለት እዩ። እዚ ከዓ طبعا من وصايا النبي صلى الله عليه وسلم. وكان ينهى أن يطرق الرجل أهله ليلا إذا طالت غيبته عنهم، بل يدخل عليهم غدوة أو عشية، البخاري ومسلم. وهذا من كمال الأدب وعظيم الاحترام بين رب الأسرة وأفراد أسرته وتقدير الخصوصيات. طبعا እዚ ከዓኒ ረሱል صلى الله عليه وسلم ኣብ መገሻ ነይሩ ክምለስ ከሎ ማለት እዩ፣ ንስድርኡ መፂኡ ለይቲ ኣየሰንብዶምን ነይሩ። እንታይ ደኣ ለይቲ እንድሕር ኣትዩ ይሓድር እሞኒ ድሕሪኡ ንግሆ ይመፀን። ምኽንያቱ እተን ደቂ ኣንስትዮ እውን ኣብ ገዛ ክዳለዋ፣ ክኽደና፣ ተዘጋጅየን ክፀንሕኦ መታን ደስ ዘይብል መልክዕ መታን ከይርእየን እሕትራም ዘርእየና እንታይ ማለት እዩ? ረሱል صلى الله عليه وسلم ክንደየናይ ኣዳብ ኣኽላቅ ከም ዝነበሮ፣ መገዛእ ገዝኡ ለይቲ ከይኣትዎን ከየሰንብዶም ስጋብ ከምዚ መሻዕር ረሱል ላ ሰለም ዝሕሉ ነይሩ ማለት እዩ። ስብሓንላህ፣ ኩሉ ጠባይ ናይ ረሱል ላ ሰለም ክንሪኦ እንከላ፣ ኣብ ህይወትና ዘጋጥመና ክንሰምዕ ከለና፣ ናይ ክንደይ ሰብ ማለት እዩ፣ ወዲ ተባዕታይ ከመይ ከመይ ከም ዝገብር፣ ስብሓንላህ፣ ያኒ ሓቂቀተን ናይ ረሱል ላ ሰለም ላይፍ ኣይፈልጥዎን እዮም። ሙስሊሚን ኮይኖም፣ ሙእሚኒን ኮይኖም ዝገብርዎ ተግባራት ሕማቕ ኣብ ፋሚሊኦምን ኣብ ደቆምን ኣብ ኣንስቶምን ብጣዕሚ ኢኻ ትሓዝን። ለኣኑ ናይ ረሱል ሰለላሁ ዐለይሂ ወሰለም ተዝፈልጡ ነይሮም፣ ኣስላም ኢና እንድሕር ዝብሉ ኮይኖም፣ ሙእሚኒን እንድሕር ዝብሉ ኮይኖም፣ ኣኪድ ከምዚ ዓይነት ጠባይ ኣይምገበሩን ነይሮም። እዚ ኸዓ ሓደ ካብዚ፣ ያኒ፣ ክትሓልፎ ስቕ ኢልካ ዘይትኽእል ማለት እዩ። መገሻ ዝነበረ ሰብ፣ ማንም ሰብ ማለት እዩ፣ ኣብዚ እዋን እዚ ደኺሙ ቀልጢፉ ንገዝኡ ክኣቱ፣ ወላ ንደቁ ይሓስብ፣ ወላ ንሰበይቱ ይሓስብ፣ ስራሕ ስኢኑ። መዓስ እየ ዝኣቱ ጥራይ ኢሉ እዩ ዝቀዳደም ማለት እዩ። ላኪን ረሱል ሰለላሁ ዐለይሂ ወሰለም ከምኡ ይገብር ነይሩ። ለይቲ ኣይኣትዎምን እዩ። ገይሹ ጸኒሑ መጺኡ፣ ለይቲ ኳሕኳሕ ኣቢሉ ኣይመጽእን። እንታይ ደኣ ይጽበ? إذا طالت غيبته عنهم بل يدخل عليهم غدوة أو عشية። ንንግሁ እዩ ዝኣቱ ማለት እዩ። እዚ ኸዓ كمال الأدب العظيم والاحترام بين رب الأسرة وأفراد أسرته وتقدير الخصوصيات። ምኽንያቱ እዚ እሕትራም ዘርእየካ ማለት እዩ። نسأل الله سبحانه وتعالى እቲ ናይ ረሱል ሰለላሁ ዐለይሂ ወሰለም መንገዲ ፈሊጥና ናሃቱ መንገዲ ንኽተልን ንገብርን ረቢ ይግበረና። ኣሚን። وكان إذا دخل قرية يريد دخولها يقول عليه الصلاة والسلام: اللهم رب السماوات السبع وما أضللن، ورب الأرضين السبع وما أقللن، ورب الشياطين وما أضللن، ورب الرياح وما ذرين، إنا نسألك خير هذه القرية وخير أهلها، ونعوذ بك من شرها وشر ما فيها. እብኒ ኹዘይማ ዘኪርዎ ማለት እዩ። ናብ ሓደ ከተማ ክኣቱ ከሎ ገይሹ ጸኒሑ ወይ ኣብ መንገዲ ጸኒሑ ናብ ሓደ ከተማ ክኣቱ እንከሎ እዚ ዱዓ እዚ ይገብር ማለት እዩ። ንምንታይ? ብኸይሪ ይቀበለና፣ ብኸይሪ ካብቲ ህዝቢ፣ ካብቲ ሰብ፣ ካብቶም ሸያጢን ረቢ ይሕፈዘና። ምኽንያቱ ኣብ ኩሉ ዓዲ ነናሃቱ ሰብ፣ ነናሃቱ ሸያጢን፣ ነናሃቱ መላኢካ ስለ ዘለዎ ካብ ኩሉ ረቢ ይሕፈዘና ኢሉ ዱዓ ይገብር ነይሩ ሰለላሁ ዐለይሂ ወሰለም። ويستحب أن يقوم لأصحابها في السفر بتأمير واحد منهم يطيعونه. فعن أبي سعيد وأبي هريرة رضي الله عنهما قال: قال رسول الله صلى الله عليه وسلم: إذا خرج ثلاثة في سفر فليؤمروا أحدهم. ኣቡ ዳውድ። ሓደ ሰብ ከኣ ኣብ መንገዲ እንድሕር ብሓደ ጀማዓ ይኸይድ ነይሩ፣ እቲ ዝበለጸ ሓደ ሓላፊ ክኸውን፣ ከም ኣሚር ክኸውን። ምኽንያቱ ኩሉ ሰብ ነናቱ ርእይቶ ክዛረብ እንከሎ፣ ኣብ ጀማዓ ተኾንካ፣ ኣብ መገሻ ተኾይኑ፣ እቲ ርእይቱ ይብል፣ እቲ ሓደ ርእይቱ ይብል፣ ክዋቃዕ ስለ ዝኽእል፣ ሓደ ኣሚር ማለት እዩ፣ ወይ ሓላፊ ትገብር፣ ንሱ ይውስን ማለት እዩ፣ ናይ ኩሉ ይሰምዕ፣ ንዕኡ ተኸቲሉ ኩሉ ሰብ ይእምር ማለት እዩ። እዚ ኸዓ من سنة الرسول صلى الله عليه وسلم። ሰለስተ ሰባት፣ ካልእ ይትረፍ እንኳን ዶ 10፣ 20 ወይ 30 ሲ፣ ሰለስተ ሰባት ተኾይኖም እንተወፂኦም ሲ፣ ሓደ ካብኣቶም ኣሚር ይኸውን። ኣሚር ማለት ሓላፊ፣ ቦስ፣ መራሒ፣ ዝኾነ ይኹን ሽም ክኸውን ይኽእል እዩ፣ ግን እቲ ሃደፍ እንታይ እዩ? ንሱ ወሳናይ ክኸውን ማለት እዩ። እቶም ክልተ ኸዓ ናሃቱ ተኣዘዝቲ ይኾኑ። وأن يذكر دعاء السفر ذهابا وإيابا ويقول في الذهاب: بسم الله، الحمد لله ثلاثا، والله أكبر ثلاثا، ثم يقول: سبحان الذي سخر لنا هذا وما كنا له مقرنين وإنا إلى ربنا لمنقلبون، اللهم إنا نسألك في سفرنا هذا البر والتقوى من العمل ما ترضى، اللهم هون علينا سفرنا هذا واطو عنا بعده، اللهم أنت الصاحب في السفر والخليفة في الأهل، اللهم إني أعوذ بك من وعثاء السفر وكآبة المنظر وسوء المنقلب في المال والأهل. وإذا رجع من سفره قالهن وزاد فيهن: أيبون تائبون عابدون لربنا حامدون. رواه مسلم ኩሉ። እዚ ኸዓ፣ እዚ ዱዓ እዚ ኸዓ ክገይሽ ከሎ ይብል፣ ዝብሎ ማለት እዩ። بسم الله والحمد لله ሰለስተ ግዜ፣ والله أكبر ሰለስተ ግዜ፣ ثم يقول: سبحان الذي سخر لنا هذا، الحمد لله፣ እዚ መንገዲ እዚ ወይ እዚ ዳባ እዚ ረቢ ዝሰኸረልና፣ ዝሃበና፣ وما كنا له مقرنين وإنا إلى ربنا لمنقلبون። في النهاية ኩላትና ናብ ረቢ ኢና ክንምለስ እሞ፣ ኣብዚ መገሻ እዚ ሓደጋ ክርከብ ይኽእል፣ ሓደ ሰብ ክመውት ይኽእል፣ ብዙሕ ነገር ክርኢ ስለ ዝኽእል፣ ሰፈር ኩሉ ግዜ መሸቃ እዩ። قطعة من النار ኢሉ ረሱል ሰለላሁ ዐለይሂ ወሰለም። እንታይ ከም ዝረከብ ኣብ መገሻ ሰብ ስለ ዘይፈልጥ፣ ምስ ኩሉ ጉዳዩ ወዲኡ ይኸይድ ማለት እዩ። ደሓር ከኣ اللهم إنا نسألك في سفرنا هذا البر والتقوى፣ እዚ መገሻ እዚ ንኸዶ ዘለና ኸይሪ ንሰርሓሉ፣ ጽቡቕ ንገብረሉ፣ ብሪ ንገብረሉ፣ ናብ ረቢ ዘቕርበና፣ ተቕዋ ዝህበና፣ ومن العمل ما ترضى፣ ረቢ ዝፈትዎ ስራሕ ንገብር መገሻ ይሃበና። ለኣኑ ኩሉ መገሻ ኣይኮነን ኸይሪ ዝስራሓሉ ማለት እዩ። ትፈልጡ ኢኹም፣ ሕጂ ኣብዚ እዋን እዚ ሰብ ንማዕስያ ክገብር ኢሉ ዝገሸሉ ዓድታት ኣሎ። ኮነ ኢሉ ንዚና ዝገሸሉ ዓድታት ኣሎ። ኮነ ኢሉ ሰብ ፕሮግራም ገይሩ ዚና ንክገብር ዝገይሽ ሰብ ኣሎ። ولذلك ኩሉ ሰፈር ኣይኮነን ረቢ ዝፈትዎ ማለት እዩ። ኩሉ መገሻ ኣይኮነን ረቢ ዝፈትዎ። ያዕኒ ኣብቲ መገሻ ክኸይድ ከሎ ከማነይ ሓደ ካብቲ ኣገዳሲ ኣብ ህይወቱ ስለ ዝኾነ እንታይ እዩ፣ ንምንታይ እዩ ዝገይሽ ዘሎ? صلة الأرحام ክረክብ ድዩ ዝገይሽ ዘሎ? ቤተሰቡ ክሪኦሉ ድዩ ዝገይሽ ዘሎ? ኣቦኡን ኣዲኡን ከሐጉስ ኢሉ ድዩ ዝኸይድ ዘሎ? ናብ በይቱላህ ድዩ ዝኸይድ ዘሎ? ወላ ናብ ሓራም ዝግበረሉ ቦታ ድዩ ግዜ ኢንጆይ ገይረ ክመጽእ ዝብል ዘሎ? ስለዚ ብዙሕ ስለ ዝኾነ እቲ መግየሽኡ ሰብ ኩሉ ዋሕድ ንምንታይ ከም ዝገይሽ ዘሎ ይፈልጥ እዩ። ولذلك ያዕኒ مع الأسف ብዙሓት ኣለዉ ሰባት ኮነ ኢሎም ክገሹ ከለዉ ኣብ ዕረፍቶም ንመሓርም ረቢ ዝሓረሞ ነገራት ንክገብሩ ኢሎም ፕሮግራም ዝገብርሉ ኣለዉ። نسأل الله العفو والعافية። ረቢ ይሰልመና። ክንደይ መላይን ገንዘብ፣ ክንደይ ሽሓታት ገንዘብ ኣጥፊኦም ዝመፁ ኮነ ኢሎም ንሓራም ነገራት ገይሮምሉ ክመፁ ንያ ዝገብሩ ማለት እዮም። ሓደ ሙእሚን ግን ኩሉ ግዜ ኣብ ኩሉ ህይወቱ ረቢ ኸይሪ ከስርሖ እንድዩ ዝምነ። قل إن صلاتي ونسكي ومحياي ومماتي لله رب العالمين። ረቢ እንታይ ኢሉና? ኩሉ ህይወትና፣ ሓያትና፣ ኩሉ ንገብሮ ንሊላህ ክኸውን ከሎ፣ ኩሉ ስራሕውትና ማለት እዩ፣ ረብል ዓለሚን ናብኡ መንገዲ ረቢ ይውሰደና። ለኣኑ ንሕና ካብ ረቢ፣ ረቢ ንዑ ኢሉ እዩ ኸሊቁና። ክንግዝኦ ኢሉ ጥራይ ስለ ዝኸለቀና፣ ከምኡ ክኸውን ከሎ ኣብዚ መገሻና እዚ ከኣ ዱዓ ንገብር ማለት እዩ። اللهم إنا نسألك في سفرنا هذا البر والتقوى ومن العمل ما ترضى። ያ ኣላህ፣ ኣንታ ረብል ዓለሚን፣ ኣብዚ መገሻ እዚ ዝኸይድ ዘለና ንእሽተይ ትኹን ዓባይ ትኹን መገሻ ብዘይግድስ ንእሽተይ መገሻ ከይዱ ከማነይ ክንደይ ረቢ ዝፈትዎ ስራሕ ሰሪሑሉ ክመጽእ ይኽእል። أمر بالمعروف ገይሩሉ ክመጽእ ይኽእል። صلة الرحم ረኺቡሉ ክመጽእ ይኽእል። መሳኪን ሓጊዙሉ በጺሑ ክመጽእ ይኽእል። ሸዓኢር ያዕኒ ናይ ረቢ ኸኣ ኣኽቢሩ ክመጽእ ይኽእል። ከም ሓጂ፣ ከም ዑምራ፣ ብዙሕ ነገር ስለ ዝግበሮ፣ ሓቂቀተን መገሻ ክበሃል ከሎ ክንደይ ኣጅሪ እዩ ዘለዎ። ዱዓ ዝገብረሉ ኣብቲ ሰፈር ኮይኑ ኣጅሩ፣ ዱዓኡ ሙስተጃብ እዩ። ዝኾነ ዝገብሮ ስራሕ ብጣዕሚ ብዙሕ ኣጅሪ ኣለዎ። ላኪን ንያ ክህልዎ ኣለዎ። ካብ መጀመርያ ትኽክለኛ ንያ፣ ረቢ ዝፈትዎ ንያ ክህልዎ ኣሎ ማለት እዩ። اللهم هون علينا سفرنا هذا። ኩሉ ግዜ እቲ መንገዲ ረቢ ኣቕልለልና፣ ሳህል ግበረልና፣ ክፉእ ዓይንና ኣይተርእየና። واطو عنا بعده። እቲ ርሕቀቱ ድማ ሓጺር መንገዲ ከም ዝኾኖ ጌርካ ከም ዝስምዓና ግበረና። اللهم أنت الصاحب في السفر። ረቢ ኩሉ ግዜ ምሳና ኣለኻ ኣብ ኩሉ ኣብ ዝኸድናዮ ማለት እዩ። في السفر والخليفة في الأهل። ንስኻ እውን እቶም ገዲፍናዮም ዘለና ድሕሬና፣ ደቅና፣ ኣንስትና፣ ገንዘብና፣ እስኻ خليفة في الأهل። ንዓኻ ገዲፍናካ ኣለና ጎይታይ መዓረይ ማለት እዩ። اللهم إني أعوذ بك من وعثاء السفر وكآبة المنظر። ናይ መገሻ ዝረኣይ ብዙሕ ነገራት ሓደገኛታት ከኣ፣ ሓደጋታት ከኣ ካብኡ ድማ ረቢ ኣድሕነና ንዕወዝ ማለት እዩ። وسوء المنقلب في المال والأهل። ሕማቕ ምምላሽ ድማ ኣብ ገንዘብና፣ ኣብ ነፍስና፣ ኣብ ኣህልና ረቢ ይስተረና ኢልና ዱዓ ንገብር። ክምለስ እንከሎ ኸኣ እዛ ዱዓ እዚኣ ይብላ እሞ መይሱ ይደግሞ ይውስኸላ። أيبون ተመሊስና ማለት እዩ። أيبون تائبون ተውባ ጌርና፣ عابدون ንረብና ተገዚእና፣ لربنا حامدون ንረብና ኸኣ ኣመስጊንና ማለት እዩ። እዚ ዱዓ እዚ ይገብር ማለት እዩ። ويستحب إذا نزل المسافرون منزلا أن يضم بعضهم إلى بعض لأن التفرق من الشيطان وأن يدعو بما ثبت عن النبي صلى الله عليه وسلم أعوذ بكلمات الله التامات من شر ما خلق، فإنه إذا قال ذلك لم يضره شيء حتى يرتحل من منزله ذلك። ሓደ ሰብ ከኣ ኣብ መገሻ ኩሉ ግዜ ብሓደ ሰባት ተኾይኖም፣ ፋሚሊ ይኹኑ፣ ጀማዓ ይኹኑ፣ ብሓደ ዑምራ ዝኸዱ፣ ዝኾነ ይኹን ኣይፈላለዩ፣ ኩሉ ግዜ ብሓደ ክኾኑ ኣለዎም። ለኣኑ ምፍልላይ ካብ ሸይጣን ስለ ዝኾነ፣ ደሓር ከኣ ኣብቲ ቦታ እቲ ምስ ኣተዉ ከኣ ከምቲ ረሱል صلى الله عليه وسلم ዝበሎ ዱዓ እንታይ ትገብር ማለት እዩ? أعوذ بكلمات الله التامات من شر ما خلق። እዚ ብጣዕሚ ኣገዳሲ ዱዓ እዩ። ንግሆን ምሸትን ንብሎ ዱዓ እዩ፣ ኩሉ ግዜ ሰሰለስተ ግዜ። ወላኪን ኣብ ዝኾነ መገሻ ከኣ ምስ ወረድና ኣብቲ ቦታ፣ ኣብቲ ዓዲ፣ ኣብቲ ገዛ፣ ኣብቲ እንዳ ሰብ፣ ኣብ ዝኾነ ዱዓ ትገብር። ምኽንያቱ ካብ ዓይኒ የድሕነካ፣ ካብ ሕማቕ ነገር የድሕነካ። أعوذ بكلمات الله التامات፣ ያዕኒ ብናይ ረቢ ቃል ዝኾነ ሙሉእ ዝኾነ ይዕወዝ ኣለኹ። من شر ما خلق፣ ኩሉ ሸሪ ዝበሃል ረቢ ዝኸለቆ። ኣብዚ ሸሪ እዚ እትዎ ሓሳድ፣ ቀናእ፣ ሸረኛ፣ ጸገም ዝገብር፣ ስሕሪ ዝገብር፣ ጠንቋላይ ዝኸይድ፣ ካብዚ ኩሉ ክፉእ ክገብረካ ኢሉ ዝትስኣልካ፣ ካብኡ أعوذ بكلمات الله التامات من شر ما خلق፣ أعوذ بكلمات الله التامات من شر ما خلق ተኢሉ رب العالمين ኣብቲ ቦታ فإنه إذا قال ذلك لم يضره شيء፣ ወላ ሓንቲ ኣይጎድኦን እዩ። ወላ እንተጎድኦ ከማነይ እዚ ዱዓ እዚ ገይሩ እንድሕር ጎዲእዎ፣ መሰለን እቲ ጉድኣት ካብኡ ንላዕሊ ክኸውን ዝገባእ ጉድኣት ክኸውን ይኽእል እዩ። ረቢ የቕልለሉ ማለት እዩ። ከምኡ ኢልና ዱዓ ጉድኣት ኣይበጽሐናን ማለት ኣይኸውን። ንምንታይ እዚ ዱዓ እዚ ገይረ ደኣ ንምንታይ ተጎዲኤ ኣይበሃልን እዩ። ለኣኑ እንታይ ንፈልጥ ካብኡ ንላዕሊ ጉድኣት ክመጽእ ይኽእል። ኣለዉ ሰባት ሕጂ ደቆም ሒዞም ይኸዱ ናብ ገለ ዓዲ ዱዓ ይገብሩ፣ ገለ ይገብሩ፣ ቆልዑት ተመሊሶም ኣናእሽተይ ቆልዑት ምንም ሓንቲ ኣካሎም ሓኪም ተወሰድዎም ወላ ሓንቲ ይኮነን ይብልዎም፣ ምንም ሽግር የብሎምን። ግን ዝኾነ ነገር ግን ሕማም ሒዞም ይመጹ። ዓይነ ናስ ክኸውን ይኽእል፣ ሓሰድ ክኸውን ይኽእል፣ ብዙሕ ነገር ክኸውን ስለ ዝኽእል፣ ኩሉ ግዜ ዱዓ እዩ ዝሓፍዘና ካብ ኩሉ ሸር ማለት እዩ። ويستحب أن يكبر على المرتفعات ويسبح إذا هبط المنخفضات والأودية، وأن يكثر في الدعاء في السفر، فإنه حري أن تجاب دعوته ويعطي مسألته، ويكثر الحاج من الدعاء كذلك على الصفا والمروة، وفي عرفات، وفي مشعر الحرام بعد الفجر، وبعد رمي الجمرات الصغرى والوسطى أيام التشريق، لأن النبي صلى الله عليه وسلم أكثر في هذا المواطن الستة من الدعاء. ጠብዓን ዱዓ ኸዓ ከም ዝበልናዮ ኣብ መገሻ ብጣዕሚ ፍቱው እዩ ማለት እዩ። ኣብ ላዕሊ ክኸውን ከሎ ንኣብነት እታ ኣየር ንላዕሊ ክትከይድ ከላ ሱብሓነላህ ይብል፣ ክትወርድ ከላ ኸዓ ኣላሁ ኣክበር ይብል ማለት እዩ። ኣብ ዝኾነ ቦታ ልዕል ክብል ከሎ ሱብሓነላህ ይብል፣ ክወርድ እንከሎ ኸዓ ኣብ ሙንኸፈዳት ኣብ ዝኾነ ተክቢር ይገብር ማለት እዩ። يسبح إذا هبط المنخفضات والأودية، ويستحب أن يكبر على المرتفعات، ላዕሊ፣ ዓፍወን፣ ያዕኒ ብኣንጻሩ ማለት እዩ። ንላዕሊ ክኸውን ከሎ ይከብር፣ ኣላሁ ኣክበር ይብል ንላዕሊ ክኸውን ከሎ፣ ንክወርድ ከሎ እዩ ሱብሓነላህ ዝብል። ገልቢጠዮ ነይረ። ኣብ ላዕሊ ክኸውን ከሎ ተክቢር ይብል፣ ኣላሁ ኣክበር፣ ክወርድ ከሎ ከዓኒ ወይ ትሕት ክብል እንከሎ ከዓ እቲ ኣየር ክትድይብ ከላ ኣላሁ ኣክበር፣ ትሕት ክትብል ከላ ከዓ ሱብሓነላህ ይብል ማለት እዩ። ኣብ መገሻ ከዓ ዱዓ የብዝሕ ኣብ ኩሉ ቦታ፣ ወኻሰተን ከዓኒ ዱዓ في السفر فإنه حري أن تجاب دعوته፣ ዳዕዋኡ ሙስተጃብ ስለ ዝኾነ፣ ويعطي مسألته፣ ረቢ ዝደለዮ ይህቦ ማለት እዩ። ስለዚ ከምቲ ረሱል ዐለይሂ ሰለም ዝገበሮ ኣብ ሰፋ ወልመርዋ ዱዓ የብዝሕ፣ የውመ ዓረፋ ዱዓ የብዝሕ፣ ኣብቲ መሽዓር ኣልሓራም ድሕሪ ፈጅር ዘሎ ብሕልፊ ግዜ፣ ኣብ ረሚል ጀመራት ሱቕራ ወልውስጣ፣ ኣብ ኩሉ ኣያም ተሽሪቅ ከኣ ዱዓ ይገብር። ለኣኑ እዚ መዋጥን እዚ ወይ እዚ ቦታታት እዚ ኩሉ ዱዓ ምግባር ሙስተሓብ ማለት እዩ። ቀጺሉ ከዓኒ መበል 16 ነጥቢ ማለት እዩ፣ أن يحافظ على جميع الواجبات ومن أعظمها الصلاة في أوقاتها مع الجماعة، ويكثر من الطاعات كقراءة القرآن والذكر والدعاء، ويبتعد عن جميع المعاصي، ويتخلق بالأخلاق الحسنة، ويحسن إلى الآخرين، ويرفق بهم، ولا يؤذيهم بلسانه أو بيده، ولا يزاحم الحجاج والمعتمرين زحاما يؤذيهم مع إعانتهم عند الحاجة بنفسه وماله. እዚ ከዓኒ ጠብዓን እቲ ኩሉ ዋጅብ ናሃቱ ዘሎ ድማ ይከታተሎ፣ ከም ሰላት ንኣብነት ኣብ ወቕቱ ይሰግድ፣ ጣዓ የብዝሕ፣ ከም ንኣብነት ቁርኣን ይቐርእ፣ ዚክሪ ይገብር፣ ዱዓ ይገብር ማለት እዩ። ካብ ሕማቕ ነገር ከዓ ካብ ኩሉ ይርሕቕ። ካብ ሕማቕ ጠባይ ይርሕቕ። ንኣብነት ቀልጢፉ ዝሓርቕ ተኾይኑ፣ ካልእ ግዜ ዝጻረፍ ተኾይኑ፣ መልሓሱ ይእክብ፣ ዝሓርቕ ተኾይኑ እውን ክዝሕል ይፍትን። ምኽንያቱ ኣብ ሓጅ ማለት ካብ ሙሉእ ዓለም ዝመጹ ሰባት እዩ ክረክብ ማለት እዩ። ሓጅ ማለት እኮ ያዕኒ ንእሽተይ ዮምል ቅያማ ማለት እዩ። ስብሓንላህ፣ ኣብ ሓጅ ተኾይኑ ሰብ ዮምል ቅያማ እዩ ዝዝከር። ምኽንያቱ ካብ ኩሉ ዓለም ይመጽእ ሰብ፣ ያዕኒ ሰብኣይ፣ ሰበይቲ፣ ቆልዑት፣ ምሁር፣ ዘይምሁር፣ ሃፍታም፣ ድኻ፣ ኩሉ ትሕቲ፣ ያዕኒ ረቢ ማዕስያ ይቐፍረለይ ኢሉ ዝልምን ሰብ ማለት እዩ። ኣብዚ ቦታ እዚ ድማ ከም ገዛኻ ኣይኮነን፣ ከም ክላስካ ኣይኮነን። ክላስ ማለት ገሊኡ ሰብ ሃፍታም ይኸውን እሞ ኣብ ዓዱ፣ ኣብ ገዝኡ ማዕጾ ይኽፈተሉ፣ መጺኡ ተባሂሉ ክንደይ ነገር ዝግበረሉ፣ ክንደይ፣ ያዕኒ ብዓጃኢብ ዝቕበሎ ሰብ ክኸውን ይኽእል እዩ። ኣብ ሓጅ ተኾይኑ ግን ልክዕ ከም ሰቡ ከም ታራ ሰብ እዩ ክኸውን። ስለዚ እንድሕር ዝእፍእፍ ኮይኑ፣ እፍ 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 ዝብል ተኾይኑ፣ ርስሓት ሪኡ ወይ ድኻ ጥቕኡ ቀሪቡ ወይ ሰብ ደፊእዎ ወይ ገለ እንድሕር ዘብል ኮይኑ፣ ያዊ እቲ ሓጂ የባላሽዎ ኣሎ ማለት እዩ። ወመዓ ዛሊክ ንኹሉ ሰብ ማለት እዩ። ለኣኑ እቲ ካብ ተፈላለየ ዓዲ ካብ ሃገረሰብ ዝመፁ ሰባት ክህልዉ ይኽእሉ እዮም። ሓንቲ ነገር ሪኦም ዘይፈልጡ ክኾኑ ይኽእሉ እዮም። ሕጂ እቲ ዝፈልጥ ሰብ ነቲ ዘይፈልጥ ሰብ ሰብሪ እንዳገበረ፣ ሓጁ ናይ ባዕሉ ከይባላሸዎ ሓጊዙ፣ ሓጋዛይ ኮይኑ፣ ንሰብ ሓጋዛይ ኮይኑ፣ ኣብቲ ዓዲ ስርዓት ገይሮምሉ ዘለዉ እቲ ስርዓት ተኸቲሉ፣ በዚ ኺድ ክብልዎ ከለዉ ሕራይ ኢሉ፣ በቲ ኣይትኺድ ክበሃል ከሎ ሕራይ እንዳበለ ክገብር ከም ዘለዎ ማለት እዩ። ካብ ዝኾነ ማዕስያ ክገድፍ ኣለዎ። ንሰብ ከኣዚ የብሉን። ላ ብመልሓሱ፣ ወላ ብኢዱ፣ ወላ ብዓይኑ፣ ወላ ሰብ ከናዕቕ የብሉን፣ ወላ ሕማቕ ክዛረብ የብሉን። ለኣኑ ወኢላ ናይ ሓጅ ትርጉም ኣይገብርን ዘሎ ማለት እዩ። ሓጅ ማለት እቲ ናይ ረቢ፣ ካብ ሙሉእ ዓለም ረብል ዓለሚን ከም ዝኸለቐና፣ መጠረሽትኡ ኩላትና ድማ ካብ ኣደም ምዃንና፣ ካብ ቱራብ ከም ተኸለቕና፣ በቲ ናይ ሰይድና ኢብራሂም ዓለይሂ ሰላም ተኸቲልና መንገዲ ንኸይድ ከም ዘለና፣ እሱ ዝገበሮ፣ ረሱል ሰለላሁ ዓለይሂ ወሰለም ዝገበሮ፣ ያዕኒ ኩሉ እቲ ሸዓኢር ኣብ ሓጅ ንሪኦ ማለት እዩ፣ ንኹላትና ሓደ ከም ዝብጽሓና፣ ረቢ ከዓ ሓደ ከም ዝርእየና፣ ናይ ቀልብና እዩ ዝርኢ እምበር ናይ መልክዕና ኣይርእን፣ ናይ ምጽላምና ኣይርእን፣ ናይ ምጽዕዳውና ኣይርኢ፣ ናይ ቁመትና፣ ናይ መልክዕና። ኣልሓምዱሊላህ ረብል ዓለሚን። ረብል ዓለሚን በቲ ንሕና ንሪኦ ወይ በቲ ንሕና ንፈርዶ ኣይኮነን ዝፈርደና። ወላ ብሃፍቲ፣ ወላ ብድኽነት፣ ወላ ብገንዘብ ኣይኮነን። እንታይ ደኣ? ብተቅወላህ ስብሓነ ወተዓላ። ኢነ ኣክረመኩም ዒንደላሂ ኣትቃኩም ኢሉና ረቢ። ወሃዛ ምን ፈድልላህ ስብሓነ ወተዓላ። እቲ ተቅዋ ድማ ኣብ ቀልቢ ዘሎ ብጀካ ረቢ ካልእ ዝፈልጦ የለን። ስለዚ መገሻና፣ ሓጅና ከነፍርስ እንድሕር ደይደሊና በቲ ስርዓት በዚ ኣዳብ እዚ ክንክተል ኣለና ማለት እዩ። ቀጺሉ ኢሉ፣ على الحاج والمعتمر التفقه في أحكام العمرة والحج وأحكام السفر قبل أن يسافر من القصر والجمع وأحكام التيمم والمسح على الخفين وغير ذلك مما يحتاجه في طريقه إلى أداء المناسك. طبعا ሓደ ሰብ ንሓጅን ንዑምራ ንዝኾነ ነገር ክገብር ክሓስብ እንከሎ ናይ ግድን ብዛዕባ እዚ ነገር ማዕሉማት ወይ ድማ ዒልሚ ክህልዎ ኣለዎ፣ ፍልጠት ክህልዎ ኣለዎ። ሓጅ ከመይ እዩ ዝግበር፣ ዑምራ ከመይ እዩ ዝግበር፣ እንታይ እዩ ዘድልዮ፣ እንታይ እዩ ዋጅብ፣ እንታይ እዩ ሱና፣ እንታይ እዩ ናፊላ፣ ኣሕካም ተየሙም፣ ኣብነት ማይ ኣይረክብን ይኸውን፣ ተየሙም ከመይ ጌርካ እዩ ከም ዝግበር፣ መስሒ ዓለል ኹፈይን፣ ኣብነት ካልሲ ጌርካ ከመይ ጌርካ ኢኻ ውዱእ ትገብር ከየውፀኻዮ፣ ንሙሳፍር ሰለስተ መዓልቲ፣ ንዝተቐመጠ ሓደ መዓልትን ለይትን ከም ዘለዎ፣ እዚታት እዚ ኩሉ ክመሃር ኣለዎ፣ ቅድሚ ምኻዱ ክዳለው ኣለዎ። ኣብነት ሕጂ ብዚ እዋን እዚ ኩሉ ሰብ ናብ ሓደ ዓዲ ክገይሽ ከሎ፣ ሕጂ በዚ ቴክኖሎጂ ዘምፅኦ ማለት እዩ፣ ንበል ናብ ቱርኪ ክኸይድ፣ ናብ ማሌዝያ ክኸይድ ተሓሲቡ፣ ንኣሜሪካ ክኸይድ ተሓሲቡ፣ ብዛዕባ እቲ ዓዲ ከንብብ ይጅምር ማለት እዩ። እንታይ ክገብር ኣለዎ፣ ናበይ ከይዱ እዩ ክዛወር፣ እንታይ እዩ ክርኢ፣ እንታይ እዩ ዘይረኣይ፣ እንታይ ኣገዳሲ ነገር ኣለዎ፣ ኢላ ኣኽሪ ከምዚ ማለት እዩ። እዚ ንዱንያ ከማን ያዕኒ። ወሊዛሊክ እዚ ከዓ ኣዕማል ዲን ስለ ዝኾነ ብዝበለፀ ነዚ ኢና ክንፈልጥ ዝግብኣና። ፈሊጥና ከዓ ንኢ ትኽክል ክኾነልና መታን እቲ ስራሕ ከይፈርሰና ናይ ግድን ዒልሚ ክህልወና ኣለዎ ማለት እዩ። ወኢላ እቲ ስራሕና፣ እዚ ኩሉ ትዒብና፣ እዚ ኩሉ ክንደይ ገንዘብ ኣውፂና፣ እዚ ኩሉ ተመኒና፣ እዚ ኩሉ እንታይ ሽሙ ተዘጋጂና ማለት እዩ። ኣፍሪስናዮ እንድሕር ዝመፅእ ኸይና፣ ኸሳራ የውመል ቅያማ ከይፀንሐና ናይ ግድን ክንጥንቀቕ ኣለና ማለት እዩ። ረቢ ካብቲ ዒልሙ የፍልጠና። ኣሚን። ጠብዓን እስልምና ከዓ ንኢ፣ ከምቲ ካብ መጀመርያ ዝገለፅናዮ ከም እስልምና ቀሊል ነገር የለን። ኣላህ ስብሓን ወተዓላ ያዕኒ ዲን ዩስር ገይሩልና ማለት እዩ። ሳህል ዝኾነ ናይ ቅድሚ ሕጂ ዝነበሩ ኡመም ብጣዕሚ ብርቱዕ ኣሕካም ነይርዎም ማለት እዩ። ንዓና ግን ኣልሓምዱሊላህ ረብል ዓለሚን ኣቕሊሉልና። ولأن الإسلام دين اليسر والسهولة ولا حرج فيه ولا مشقة، فكلما وجبت المشقة فتح الله لليسر أبوابا، ولما كان السفر مظنة المشقة غالبا خففت أحكامه فمن ذلك ንኣብነት እስልምና ኣብ ዝኾነ ነገር መሸቃ ወይ ብርትዕ ዝበለ ነገር እንድሕር ኣሎ ኮይኑ እንደገና ካልእ ባብ ይኸፍተልካ ንኸቕልለልካ ማለት እዩ። ምክንያቱ ከይትጭነቕ፣ ከይትሽገር፣ እቲ ዲን ከይትጸልኦ። ምክንያቱ እንዳፈተናዮ፣ ረብል ዓለሚን ፈተፈቲኻዮ እዩ ዝፈትወካ እምበር እቲ ኣሕካሙ ከዓ ካብ ረቢ ስለ ዝመጽእ ኣሕካም ናይ ረቢ እንድሕር ትጸልእ ኾንካ ረቢ እውን ትጸልእ ማለት ኢኻ። ንኣብነት ዝተፈላለየ ኣሕካም ክንደይ ሰብ ኣሎ ረቢ ዘውረዶ ሕክሚ ኣይፈትዎን እዩ። ረቢ እንድሕር ትፈቱ ኾንካ ሙስተሒል ኣሕካም ናሃቱ ከዓ እትጸልእ። ናይ ግድን ካብቲ ረቢ ምፍታው፣ ካብቲ ረቢ ምእማን፣ ካብቲ ያ ረቢ ንፈትወካ ኢና፣ ያ ረቢ ክትረዲ ንደሊ ኢና፣ ያ ረቢ ክትቀበለና ንደሊ ኢና ንብል እንድሕር ኮይንና ናይ ግድን እቲ ዘውረደልና ሕኩም ወይ እቲ ዝወረደልና ሕጊ ከዓ ክንፈትዎ ኣለና። ወኢላ ሓቀኛታት ኣይኮናን ማለት እዩ። ያዕኒ ብዙሕ ኣሕካም ኣሎ። ኩሉ ግዜ ኣነ ዝዝክሮ ኣብ ተፈላለየ ጉዳይ ዝዝክሮ ሕኩም ማለት እዩ። ሕኩም ንኣብነት እስልምና ንደቂ ኣንስትዮ ሓደ ሰብኣይ ኣርባዕተ ኣንስቲ ክዓቅድ ፈቒዱለን። ኣብዚ ናይ ሓጅ እንድሕር ዘኪርና ከማነይ ከም ሰይድና ኢብራሂም ዓለይሂ ሰላም ሃጀር ውሳራ ክልቲአን ተመርዒወን፣ ናሃተን ቅሳ ኣብ ቅሰት ኣልሓጅ ሃጀር ንምንታይ መፂኣ፣ ከመይ ገይሩ ከም ዝገደፋ ኣብ መካ ማለት እዩ። እንሻላ ክንዝክሮ ኢና። ንሱ ንባዕሉ ሓደ ካብቲ ኣሕካም ልእስላም ኮይኑ፣ ላኪን ብዙሓት ደቂ ኣንስትዮ ኣብ ዓለም ዘለዋ ኣስላም ኮይነን ይፀልኦኦ። እዚ ከዓኒ ላ የጁዝ። ንምንታይ? ንሕና ንረቢ ንፈቱ ኢና፣ ንረቢ ተቐቢልናዮ ኢና፣ እዚ እስልምና እንድሕር ንብል ኮይንና፣ ኩሉ ኣሕካም ብሙሉእ ልብና ክንቅበሎ ኣለና። ንቕበሎ ኢና ካልእ እዩ፣ ንቐንእ ኢና ከም ደቂ ኣንስትዮ ካልእ ጉዳይ እዩ ማለት እዩ። ውቲ ቀንእ ኸዓ ኣይትቕንእ ኢሉ ኸዓ ኣይከልከላን እዩ ኣብ እስልምና። ክትቀንእ ትኽእል እያ። ላኪን እቲ ሕኩም ረቢ ኣውሪድዎ ስለ ዝኾነ ሰሚዕና ወኣጣዕና፣ ሰሚዕና ተቐቢልናዮ ኣለና፣ ኣሜን ኢልና፣ ኣክሰፕት ጌርናዮ ኢልና ውሽጥና ክንእምኖ ኣለና። ውሽጥና እንድሕር ኣሚንናዮ ዝኾነ ነገር ዘይከውን ነገር የለን ማለት እዩ። ወሊዛሊክ እዚ መሸቃ ኣይኮነን። ዲንና ዩስር ስለ ዝኾነ እዩ። ንተፈላለየ ኣሕካም እሱ እቲ ሕክም እቲ ክወርድ እንከሎ ከዓኒ ክንደይ ናይ ሽግራት ማዕጾ ስለ ዝዓጹ እዩ። ንባበል ሓራም ስለ ዝዓጹ እዩ እምበር ረብል ዓለሚን ስቕ ኢሉ ንደቂ ኣንስትዮ ከሕዝነን ወይ ንደቂ ኣንስትዮ ከጉህየን ንደቂ ኣንስትዮ ሕማቕ ክስምዐን ኢሉ ኣይኮነን ረብል ዓለሚን ኣውሪድዎ። ሓደ ካብቲ ምሳሌ ዝዝክሮ ማለት እዩ። ወሊዛሊክ እዚ ከዓኒ ካብቲ ሰህል ረብል ዓለሚን መሸቃ ዘለዎ ሽግር ዘለዎ ኢሉ ዝሓሰቦ ድማ ንኣብነት ኣብ ጠሃራ፣ ፊ ጠሃራ ጀዋዝ ተየሙም ሊልሙሳፍር ኢዛ ለም የጅድ ልማእ ከማ ካነ መዓሁ፣ أو كان معه من الماء ما يحتاجه لأكله وشربه، وصفة التيمم أن يضرب الأرض ضربة واحدة ثم يمسح وجهه كله وكفيه من أطراف أصابعه إلى رسغه، والتيمم رافع للحدث الأصغر والأكبر، وللمسافر أن يمسح على خفيه أو جواربيه ثلاث أيام بلياليها، بخلاف المقيم فإنه يمسح يوما وليلة فقط. ንኣብነት ኣብ መገሻ ክገይሽ ከሎ ማይ ሒዝዎ ዝኸይድ፣ ንኣብነት ንዝሰትዮን ንዝበልዖን መግቢ ዝሰርሐሉ እንድሕር ኮይኑ፣ ዘይኣኽሎ እንድሕር ኮይኑ፣ ውድእ ንክገብረሉ ማለት እዩ፣ ወላ ንነብሱ ክሕፀበሉ እንድሕር ዘይኽእል ኮይኑ፣ ቁስል ከልግሰሉ ማለት እዩ። ሓደስ ኣስቀር ወኣክበር፣ ረብል ዓለሚን እንታይ ክገብር ፈቒዱሉ? ተየሙም። ተየሙም ከኣ ንኢ ኣብ መሬት ይወቅዕ ብክልተ ኢዱ እሞ ንኢ ገጹ ይሕብሶ። ድሕሪኡ ከኣ ንኢ ክልተ ኢዱ ካብ ላዕሊ ጀሚሩ፣ ካብዚ ማእኸል ዘሎ ኢዱ ጀሚሩ ስጋብ መጠረሽታ ይሕብሶ ማለት እዩ፣ ውልውሎ ወይ ይደርዞ። ተየሙም ከኣ ንኢ ንንእሽተይን ንዓብን ሓደስ፣ ሓደስ ዝበሃል ንኣብነት ሽንቲ ቤት ክኣቱ እንከሎ ሸይኑ ድዩ ወላ ሰገራ ከይዱ ድዩ፣ ሓደስ ኣስገር ይበሃል ማለት እዩ። ሓደስ ኣክበር ከኣ ጀናባ ወይ ድማ ሓይድ ሰበይቲ ወይ ድማ ዝሓረሰት፣ እዚ ከኣ ጀናባ እንታይ ሽሙ ሓደስ ኣክበር፣ እዚ ከኣ ብምሕጻብ ነብስኻ ስለ ዝኾነ እንድሕር ማይ ክሕጸብ ዘይክእል ኮይኑ ብተየሙም ከም ዝረፍዓሉ ረብል ዓለሚን ገይሩሉ። እዚ ካብቲ ተስሂል ወይ ድማ ካብቲ እስልምና ዘቕለሎ ነገራት ማለት እዩ። ወሊልሙሳፍር፣ መገሻ ተኾይኑ ከኣ ካልሲ ገይሩ፣ ረጒድ ካልሲ ስጋብ እግሩ ልዕል ዝበለ ካብቲ ቁርጭምጭሚ ድዩ ዝበሃል ዘሎ፣ ካብኡ ዝለዓለ ካልሲ ንላዕሊ ክገብር ከሎ፣ እዚ ከኣ ንሙሳፍር ሰለስተ መዓልቲ ውድእ ገይሩ፣ ንኣብነት ጥራይ ኣብቲ እግሩ ምስ በጽሐ ከየውጸአ፣ ብላዕሊ ኢዱ፣ ብየማናይ ኢዱ ነቲ የማናይ እግሩ፣ ብጸጋማይ ኢዱ ከኣ ነቲ ጸጋማይ እግሩ ክደርዞ እቲ መጠረሽታ ይፍቀደሉ ማለት እዩ። ንሙሳፍር ሰለስተ መዓልቲ፣ ንዝተቐማጣይ ከኣ ንኢ ሓደ ለይትን ሓደ መዓልትን ማለት እዩ። ካልኣይ ከኣኒ ኣብ ሰላት፣ ንኣብነት ሰላት الفريضة፣ فالمسافر يصلي الصلاة الرباعية وهي الظهر والعصر والعشاء ركعتين فقط من حين أن يخرج من بلده حتى يرجع إليها. أما إذا صلى المسافر خلف إمام يتم فإنه يتم معه، لأن الجماعة في حقه واجبة طالما وجد الجماعة. أما جمع المسافر بين الظهر والعصر أو المغرب والعشاء فهي سنة، حيث كان على ظهر السير، كان علي على ظهر السير، أي حيث كان سائرا. أما إذا كان نازلا فالسنة لا يجمع إلا إذا احتاج إلى ذلك لشغل يقضيه أو نوم يستريح فيه. وصلاة النافلة فالمسافر تسقط عنه السنن الرواتب ما عدا سنة الفجر القبلية فإنها لا تسقط في حضر ولا سفر. أما صلاة التطوع غير الرواتب فيشرع للمسافر أن يتطوع بها كالمقيم، فيصلي صلاة الليل والوتر والضحى وتحية المسجد وصلاة الكسوف والخسوف وصلاة الجنازة، وللمسافر أن يتطوع في السفر وهو على ظهر مركوبه حيث كان وجهه وإن لم يكن إلى جهة القبلة. ኣብ ሰላት ሕጂ ንኣብነት ከኣ ረብል ዓለሚን ኣቕሊሉልና ማለት እዩ። ሓደ ገያሻይ ክኸውን ከሎ እቲ ኣርባዕተ ረክዓ ዝሰግዶ ዝነበረ ዙህሪ ድዩ፣ ዓስሪ ኣርባዕተ ረክዓ፣ ዒሻ ኣርባዕተ፣ መቕሪብ ሰለስተ፣ መቕሪብን ፈጅርን እኳ ኣይቕየርን እዩ ጠብዓን፣ ላኪን ዙህሪን ዓስሪን ዒሻን ከክልተ ረክዓ ይሰግዶ ማለት እዩ። ብሕልፊ እንድሕር ኣብ ሰፈር ኣሎ ኮይኑ፣ ኣብ መንገዲ ኣብ ተሰቒሉ ክኸውን ከሎ ማለት እዩ። እንድሕር ኣብ ጀማዓ ዝሰግድ ኮይኑ ግን ናይ ግድን ምስቲ ጀማዓ ኣርባዕተ ክሰግድ ኣለዎ። ለኣኑ ኢማም ተኸቲሉ ስለ ዝሰግድ ኣብቲ ጀማዓ ዝረኸቦ ኣየሕፅሮን እዩ ማለት እዩ። ናብ ክልተ ረክዓ ኣይገብሮን እዩ። ጠብዓን እቲ ሰፈር ከኣ ኣብቲ መንገዲ እዩ ክሕፅር ዝግብኦ። እንድሕር ኢቃማ ገይሩ ኣብቲ ዓዲ ግን ኖርማል ኣርባዕተ ይሰግድ ማለት እዩ። ክጀምዖ ግን ይኽእል እዩ። ጀምዕን ክጀምዖ ንኣብነት ኣርባዕተ ዙህሪን ኣርባዕተ ዓስሪን ገይሩ ክጀምዕ ይኽእል እዩ። ለኣኑ ሙሳፍር ስለ ዝኾነ ለሓጃ ንሓጃ ክህልዎ ይኽእል እዩ። ወይ ክዕርፍ ደልዩ ወይ ስለዚ እቲ ፍስሓ ኣለዎ ኣብቲ ሰፈር ማለት እዩ። ኣብቲ መገሻ ስጋብ ዝምለስ ንዓዱ፣ ስጋብ ዝምለስ ንቦትኡ ከምኡ ክገብር ከም ዝኽእል ይገልጽ ማለት እዩ። ኢላ ፈጅር ከም ዘለዋ ኣይትሓጽርን፣ መቕሪብ እውን ከም ዘለዎ ማለት እዩ። ሰለስተ ረክዓ፣ እቲ ፈጅር ኣብ ሰዓቱ ይሰግዶ፣ ዙህሪን ዓስሪን ክጀምዕን ይኽእል፣ መቕሪብን ዕሻን ወይ ዕሻን መቕሪብን ወይ ድማ ዓስሪ ናብ ዙህሪ ይስሕቦ ወይ ዙህሪ ናብ ዓስሪ ይስሕቦ ወሃከዛ ማለት እዩ። ወሰላት ናፊላ፣ ኣብዚ መገሻ ድማ ናፊላ ዝበሃል ዘሎ ዝሰግዶ፣ ሱና ሙኣከዳ ማለት እዩ። ኩሉ ሱነን ተስቁጥ ዓንሁ፣ ግዴታ የብሉን ክሰግድ፣ ኢላ ናይ ፈጅር ሱና ክሰግድ ኣለዎ ማለት እዩ። ናይ ሱና ናይ ፈጅር ወላ ኣብ መገሻ ወላ ኣብ ዓዱ፣ ሓታ ፈጅር ሓሊፍዎ ፈጅር ንቐደም ሰጊዱ ሱና ናይ ግድን ክቃድዮ ኣለዎ ማለት እዩ። ለኣኑ ብጣዕሚ ፍቱው ስለ ዝኾነ። ኣማ ሰላት ተጠውዕ ወረዋትብ፣ እቲ ካልእ ተጠውዕ ግን ንኣብነት ዝያዳ ዝሰግዶ ማለት እዩ፣ ከም ሰላት ለይል ናይ ለይቲ፣ ወልውትር፣ ወዱሓ፣ ሰላት ናይ ዱሓ፣ ወይ ድማ ናይ ተሕየቱል መስጅድ፣ መስጊድ ኣትዩ ክሰግድ እንከሎ ክልተ ረክዓ ንሰላም ኢሉ መስጅድ ክኣቱ ከሎ፣ ሰላቱል ክሱፍ ወልኹሱፍ ዝበሃል ናይ ወርሒ ናይ ጸሓይ ኹሱፍ ማለት እዩ፣ ወይ ናይ ጀናዛ፣ للمسافر أن يتطوع ክሰግድ ይኽእል ማለት እዩ። في السفر وهو على ظهر مركبه፣ ኣብ መርከብ ከሎ፣ ኣብ መኪንኡ ድዩ፣ ኣብ ኣየር ድዩ፣ ኣብ መርከብ ባሕሪ ድዩ፣ ኣብ ዝኾነ መንገዲ ማለት እዩ፣ ናብቲ ውጅሃ፣ ናብቲ ገጹ ዘለዎ ገይሩ ክሰግድ ይኽእል እዩ። ቂብላ ናይ ግድን ቂብላ ክርኢ ኣየድልዮን እዩ ማለት እዩ። እዚ ሓደ ካብቲ ተስሂላት ረብል ዓለሚን ዘውረዶ ማለት እዩ። እስልምና ኩሉ ሳህል ከም ምዃኑ ከም ዝገልጸልና ማለት እዩ። ስጋብ ኣብ መጻኢ ከኣ እቲ ኣርካን ወዋጅባት الحج والعمرة ስጋብ ንዝክሮ ኣብዚ ጠጠው ክነብል ኢና። نسأل الله سبحانه وتعالى ዲንና ከፍልጠና፣ ኣብቲ ሓቂ መንገዲ ከጽንሐና፣ ኩሉ ኣዕማልና ረቢ መቕቡል ይግበረልና። ኣብዚ ሙባረክ ዝኾነ ኣፍደል ኣያም ኣሰና ማለት እዩ። እዚ ናይ ዓሸራ ኣልኣዋኽር ምን ذልሕጃ ወይ ድማ ዓሸራ፣ ዓፍወን፣ ዓሸራ ذልሕጃ ማለት ካብቲ ናይ ዓሸራ ኣልኣዋኽር ናይ ረመዳን ዝበለጸ መዓልቲ ከም ዝኾነ ከም ዝገለጽናዮ ማለት እዩ። ብዙሕ ኸይር ነገር ዘለዎ፣ ብዙሕ ኣዕማል፣ ዝኾነ ኣዕማል ዝገበርናዮ ዕጽፊ ዕጽፊ ከም ዝኸውን ኣብዚ መዓልትታት እዚ ማለት እዩ። ሰደቃ ድዩ፣ ዚክሪ ድዩ፣ ሰላት ተጠውዕ ድዩ፣ ስለትል ኣርሓም ድዩ፣ ኩሉ ዝገበርናዮ ኩሉ ዕጽፊ ዕጽፊ ከም ዘለዎ ረብል ዓለሚን ካብዚ መዓልትታት እዚ ተጠቐምትን ኣጅሪ ኣተውትን ረቢ ይግበረና ኩላትና እንዳበልኩ፣ آمين، آمين، آمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.